ዶ ውዒላትኩም ኣሕዋተይ? ከመይ ውዒላትኩም ኣሕዋተይ? ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ሰናይ፣ ሰናይ፣ ሰናይ። ደፊርኒ፣ ተደፊረ እየ ኢለ ምስ ማንም ሰብ ኣይተዛረብኩን። እዛ ቪድዮ ኣብ ውሽጢ ሰለስተ መዓልቲ ልዕሊ 3 ሚልዮን ሰባት ሪኦማ ኣለዉ። ንብዙሕ ሰብ ኣሕሪቓ የሕዚና ማለት እዩ። ብዛዕባ እዚኣቶም ንኻልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ንሓዳር ኢኹም። ጥዕና፣ ስራሕ፣ ቤተሰብ፣ ኩሎ ቦትኡ ድዩ? ተመስገን፣ ተመስገን። እሱ ይስኣን። ብምቕጻል ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር ኩሉ ሙሉ ኣብ ቦታና ተረኺብና መጺና ኣለና። ቅድሚ ናብ ቪድዮና ምእታና ግን ነዚ ቻነል ዝሓደሸ ኮንኩም ሰባት ተሃሊኹም እንታይ ትጽበዩ ኣለኹም? ሰብስክራይብ ብምግባር ቤተሰብ ኩኑ። ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ክትበጽሕ ስለ ዘለዋ ላይክ፣ ሼር ምግባር ይንረስዕ። ሕዚ ናብ ቪድዮና ከእትወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት ሰናይ ጻንሒት። እሺ ኣሕዋት፣ እዚ ቪድዮና መጀመሪ ክኾነና ብዛ ምረቓ እዚኣ ከጀምረኩም። እንታይ እያ እዛ ምረቓ ትርእይዋ ኣለኹም? ብልብኹም ትሓስብዎ ናይ ልብኹም ኣየስእንኩም ደቀይ ተባሂልና ኣለና። ኣሜን፣ ኣሜን። እሺ ኣሕዋት፣ ኣሜን ማለት ትርስዑ ኮመንት ኣቲኹም ንቐጻል ቪድዮና ንኺድ። ዋይ፣ ኣታ ወንጭፍ። ዋይ፣ ወዲ ዛረማስ ዓቕምኻ ለይትሕዝ። ዋይ፣ ዓቕመይ እኮ እያ፣ እታ ኮይንታ። ዋይ፣ እንታይ ድማ ድሕሪት እኒኦ? እዚ ድዮ? ከማ? ሃሳስ። ዋይ፣ ሒዝዎ። ዋይ፣ ሒዝዎ ኣሕዋት። ትሕዝ። ዋይ፣ ዓቕመይ እኮ እያ፣ እታ ኮይንታ። ዋይ፣ እንታይ ድማ ድሕሪት እኒኦ? እዚ ድዮ? ከማ? ሃሳስ ስጋ ድዩ መሲልካ? ከማ? ገዛ ክራይ ካቢር እንዳኾነ እዚ ፍራሽ ናብዚ የትየ እዮ። እንታይ ማለትካ እዩ? እንታይ ማለትካ እዩ? ሕደግ እባ፣ ሕዚ እኮ ናይ ህንደይ ሲንግላት ኣሕዋትና ሞራል ጉዳይ ብጣዕሚ ማለት፣ እዚ ፍራሽ፣ እቲ ፍራሽ ናብ ኦትየ ክትብላ ከለኻስ ኣብኡ እየ ዝህርስ ዘለኹ እኮ እዩ ብኻልእ ይበሃል። እሺ፣ ምስ መን ኢኹም? ምስ ሰላም። ኦኬ፣ ሰላም። ሓንቲ ሕቶ ክሓተኪ እየ። ና ወዲ ታይፕ እንታይ? ታይፐይ ነጋዴ። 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 ነጋዴ ተለኹን ደስ ይበለኒ፣ ከም ሓሳብ ማለት እዩ። እሺ፣ ናምታ ነጋዴ? ስፔሻሊ ና ቡና እና በርበረ is the highest። እና ቡና እና በርበረ እዚ ንውሕ ኢሉ ብርዕ ዝበለ። ዋይ፣ ዝኾነ እውን ዝዓብዳ ሙለ ደስ ይብል። እሺ ኣሕዋት፣ እዚ ቪድዮ ከም ዝረእኩሞ ኢኹም። ማለት ቀደም እንታይ ነይሩ? ቀይሕ፣ ነዊሕ ወይ ጸሊም ወይ ረጒድ ቀጢን ይበሃል ነበረ። ሎም እንታይ ጀሚሩ? ነጋዴ። ነጋዴ ኮይኑ ብርሕ ዝበለ ንውሕ። እስቲ ነጋዴ ተሃሊኹም ካብ ትርእዩኒ ኣብ ዘለኩም ሓደ ዕድል ተጠቐሙሉ። ነጋዴ። ክነግረኩም ኢለ። ንምንታይ ኢና ብሓደ ሓደ ሰባት ሲ ሰባት ኣፕሪሼት ምግባር ዝኸብደና? ማለት? ማለተይስ ዝኾነ ንፈልጦ ሰብ ምናምን ኸዚ ተኾይኑስ ዘናጭ ወይ ደስ በሃሊ ፐርሰናሊቲ ተሃልዮስ ኣፕሪሼት ምግባርስ ንምንታይ እዩ ዝኸብደና? ዝኾነ ነገር ምውፃእ ገለስ ተልቐርና ሰባት እርስ በርስና ኣፕሪሼት እንገባበር ነይርናስ ኣበይ መጻሕና ነይርና ጋይስ? እና ኣፕሪሼት ግበሩና። ሓቂ ኣሕዋት ዝሓፍትና ትሪእዋ ኣለኹም፣ እዛ ሽኮሪ ዝኾነት ቆልዓ ኣፕሪሼት ግበሩና ትብለኩም ኣላ። ማለት ሓቂ እያ፣ እንድሕር ኣፕሪሼት ኣይትገብር፣ ኣፕሪሼት ኣይትግበርን። ስለዚ ኣፕሪሼት እናተገባበርና ሲ። ተኾይኖም ብጥራሕ እሞ። ነውሪ። እንታይ ችግር እኒኦ? ክዳን ይገብር? ዋ! ወደይ። ክሪእዎ እባ ደር ሰብ ዋይ፣ ኢዱ። ነውሪ ዓይነት። እ? ዓይነት ሰብ። ሕማቕ ዶ? ዋይ። መን ማ ክሪኦ እንድሕር ለይረአየ ሰብ ዋይ፣ ይረአ እዚ። እ? ይረአ ነውሪ እዩ ኢትዮጵያና። ጥራሕ ኢኻ፣ እዚ ክዳንካ ከዲን ኢልካ እዩ። ዝረአ እባ፣ ይረእይዎ እባ። ሃ? ኖ፣ ኖ። ኖ፣ ኖ? ዓይነት ሰብ እዩ። ሕማቕ እዩ? ዋ። ከማ ኣብ ካልእ ኢኻ ምገብ። ምውፃእ። ኖ፣ ኖ። ብስኽለ ጥራሕ እዛ ንኽውፅእ እሞ ንሰርሕ ብሓደ። ዋይ! ነይ ነበራ። ዝሓወይ፣ ኖኖ እኮ ተባሂልካ። ኖኖ ንባዕልካ ኣይትቕረጽ እንተበልካ ጭራሽ ንዓን። እዛ ቪድዮ ኣብ ውሽጢ ሰለስተ መዓልቲ ልዕሊ 3 ሚልዮን ሰባት ሪኦማ ኣለዉ። ንብዙሕ ሰብ ኣሕሪቓ የሕዚና ማለት እዩ። በዓል ቤታ ይቕድሓ ኣሎ፣ ንሳ ናይ ቆልዓ ፓምፐር ትቕይር ኣላ። ብቋንቋ ኣምሓርኛ ገይሩ እንታይ እዩ ዝብላ? ብዙሕ ትበልዒ ስለ ዘለኽስ፣ ወይ ወፂኺ ክትሰርሒ ክትክእሊ ኣለኪ። ሕሉፍ ሓሊፍዎ፣ ክልተ ወርሒ ጌርኪ ዘለኺ ካብ ትሓርሲ። ጸዓዱ ኸኣ ኣብ ሰሙን ክልተ ሰሙን እየን ምስ ሰብኣየን ወፂአን ስራሕ ዝሕግዛ እዩ ዝብላ። ብጣዕሚ እያ ተሕዝነካ። እቲ ዝዛረቦ እሱ ብድዕ እውን ከም ሰብ ክትሰምዖ ዘደንጽወካ እዩ። ካልእ እሳ እንታይ ትብሎ፣ ናብራ ከቢዱ ትብል ዘለኻሲ፣ እዚ ካልኣይ ቆልዓ እኮ ኣነስ ንጽናሕ ሓንሳብ እንዳበልኩኻ ኢኻ ካልኣይ ቆልዓ ወሊድና ትብሎ ማለት እዩ። እስኻ እወ እሞ ካልኣይ ቆልዓ ወሊድና ግን ወይ ክትሰርሒ ኣለኪ ወይ ድማ ብዙሕ ክትበልዒ የብልክን እዩ ዝብላ። ናብቲ ባኒ እያ ትርኢ ዘላ። ቀደም ንእሽቶ ባኒ ትበልዒ ነርኪ፣ ብንእሽቶ ጌርኪ ሻሂ ትሰትዪ ነርኪ፣ ሕጂ ግን ብዓቢ ትሰትዪ ኣለኺ እዩ ዝብላ ማለት እዩ። ካልእ ንብዙሕ ሰብ ዘሕዘነት ቃል እሳ ዝበለታ እንታይ እያ? ኣነ ስለ ዘጥቡ ዘለኹ ቆልዓ እየ፣ በቃ ቆልዓ ስለ ዘጥቡ ዘለኹ እየ ብዙሕ ዝበልዕ ዘለኹ ኢላቶ ማለት እዩ። ንሓንቲ ሓራስ ክልተ ቆልዓ ዝሃበትካ ከምዚ ዓይነት ቃላት ክትዛረብ ብጣዕሚ ዘሕዝን ኮይኑ፣ ኣብ መጠረሻ ንሳ ክትነብዕ ጀሚራ። ክሕፅረልኩም ኢለ እየ፣ ክትሪእዎ ትደልዩ ኣብ ዩቱብ ኩሉ ብዝርዝር ኣቐሚጠልኩም ኣለኹ። ኣብዚ ሓፂር ስለ ዘቕርብ እየ። መጠረሽኡ ክትነብዕ ጀሚራ። ክትነብዕ ምስ ጀመረት እንዳሰሓቐ ፕራንክ እየ ዝገብረኪ ዘለኹ ኢልዋ ማለት እዩ። ፕራንክ እየ ዝገብረኪ ዘለኹ እንዳበላ ከማን እንዳሰሓቕካ እሞ ከምኡ ኢልካ ክትላገፅ ፅቡቕ ኣይኮነን ገለ ኢላ ኣይሰሓቐትን ወይ ዝኾነ ኣይበለትን። ማዕረ ክንደይ ከም ተሰማዓሲ በቃ ኣብ ገፃ ኢኻ ትሪኦ ማለት እዩ። ናብ ህዝቢ ምስ ዘርግሖ ኣብ ኮመንት ብዙሕ ሰብ ከዋርዶን ክፀርፎን ጀሚሩ። ብድሕሪኡ ንፅባሒቱ ሒዝዋ መፂኡ ከም ዝትሪእዎ ዘለኹም ንእሽቶ ወርቂ እያ ሂብዋ ማለት እዩ። ንህዝቢ ከዓ ይቕሬታ ሕትታ ስለ ዝበልኩምኒ፣ ክሓሳ ስለ ዝበልኩምኒ ይቕሬታ ሓቲተ ኣለኹ፣ ክሒሰያ ኣለኹ ኢሉ እዩ ማለት እዩ። ወላ ድሕሪ እዚ ከምዚ ምግባራ እኳ ሕጉስቲ ትመስልኒ እያ ማለት ብዙሕ ሰብ ተማኺሮም ከይኮኑ እቲ ፕራንክ ገይሮሞ ይብል እዩ። ግን ወላ ንፅባሒቱ እቲ መንፈሳ፣ እቲ ቦዲ ናታ፣ እቲ ኣካላታ ገለሲ በቃ ከመይ ደስ ከም ዘይበላ፣ ቅጭ ከም ዝመፃ ገለ እቲ ኩነታት ዘርእየካ ማለት እዩ። ብዝኾነ ኣነ ክሕልፎ ዝደሊ ክቡራት ተዓዘብቲ፣ ንዛረቦ ኩሉ ግዜ ብድዐ ክንጥንቀቕ ክንክእል ኣለና። ሎሚ እንዳሰሓቅካ፣ ድሓር ከዓ ገለ ክፉእ ሰብ ኣሎ፣ እንዳሰሓቅስ ሽምጥጥ የብለካ። ሰብ ሓሪቑ ሕርቃኑ ኣብ ገፁ ገይሩ ድላዩ ክብለካ ከማን ይሓይሽ እምበር እንዳሰሓቀ ድላዩ ናይ ልቡ ዝዛረብ ሰብ የሕርቐካ እዩ። ኤኒወይ እታ ጉዳይ ብከምዚኣ ትቕፅል ኣላ። ዝተረፈ ከዓ ኣብ ዩቱብ ቀፅልዎ፣ ላይክ ኣይትረስዑ፣ ኣይሰኣነና። እሺ ኣሕዋት፣ እዚ ቪድዮ ከም ዝረአናዮ እዩ ማለት ርኢኹሞ ትኾኑ ኢኹም ኣብ ቲክቶክ፣ ብፍላይ እዛ ቪድዮ ብጣዕሚ ቫይራል እናወፀ ነይሩ። ንሰበይቱ ከምዚ ኢሉ ክዛረባ መሕዘኒ መፅለ ዝኾነ ዘረባ እናተዛረባ ነይሩ። ካብኡ መወዳእትኡ ፕራንክ እዩ፣ ፈሊጠ እየ ገለ ኢሉ ይቅርታ ጠይቕዋ። ንሓደ ሓደ ሰባት ትምህርቲ ኮነኩም እያ። እቱም ፕራንክ ትሰርሑ ገለገለ ትብሉ ሲ፣ እንታይ ዓይነት ፕራንክ ተሰርሕና ፅቡቕ ዝብል ነገር ክትሓስብሉ ኣለኩም። ስኡልካ እዚ ዘይኮን ነገር ትገብር እሞ ነዚ ሰብ በጉ ምስ ኣበልካዮ ፕራንክ እዩ ማለት እዚ ትኽክል ኣይኮነን። እሺ ኣሕዋት፣ ኣውሰሉና ኣሎ ገዛ ወይ መኪና ክትገዝእ ክትደራደር ከለኻ ነዚ ሜላ ተጠቐመሉ፣ ዝሓሸ ዋጋ ንምርካብ ክሕግዘካ እዩ። ኣሕዋት ፅንሑ፣ ዘይንሪኦን ከይትብሉ ማለት ተማሂርካ ምፅናሕ ፅቡቕ ስለ ዝኾነ ሓደ መዓልቲ ገዛ መኪና ክንገዝእ ምኻድና ኣይተርፍን ዶ። ስለዚ እስቲ ንሪኣ እዛ ቪድዮ። እሺ ወሳኢልና ኣሎ ኣሕዋት፣ ሜሪ ወሳኒ 448። እሺ። ወላ ሓደ። ስለዚ ንሕና ወዳት ንደልያ ጓል እንታይ እያ? ሲምፕል። እሺ። ሰላም ጽብቕቲ፣ ጽቡቕ፣ ከመይ ኣምሲኺ? ኣሎራ። ኣነ ሜሮን እበሃል። ብራቮ። እስኺ ኸኣ ክስቶ ትበሃሊ። እወ። እሞ መሲጥክኒ ስለ ዘለኺሲ ከመይ ኢና ሎማዓንቲ? ኣብኣ ከላ እዚኣ ካልእ የብላን። እሺ። እወ። መጻእ ደሓን፣ ቡን ትሰቲ? ኖ፣ ኣነ ቡን ኣይኮንኩን ክሰቲ ደልየ። ንዓኺ ክሰትየኪ ደልየ ኣለኹ እሞ ክትሰትይንስ ደስ ብለኪ ዶ? ትብላ። ንሳታታ። ኣብኣ ከላ። ዋ፣ ሜሮን ተረጋግዓ እባ። በቃ ብስልኪ፣ ብሓንቲ ናይ ሓንቲ መዓልቲ ስልኪ። ሽዑ እወ፣ ክሰትየካ ደልየ ኣይደለየን እየ ክትብለካ እያ። 44 ነጥቢ። እዛ ውሳነ እዚኣ ጸገም ስማዕ ክነግረካ ደንደን። እወ። ዴቲን ኣውጻኒ፣ መጺኻ ርኸበኒ፣ ቀጠፍ ዘለዎ ሻሂ ስተየኒ፣ እታ ሻሂኻ ቀመም ክትውሕዳ የብላን። እንታይ ዓይነት ኮለል እዩ እዚ? እንታይ? ቀመም ኣየስትየኪ፣ እወ። ዴቲን ኣየውጻኪ፣ ሻሂ የስትየኪ፣ እድውለልኪ፣ ንራኸብ፣ ንውዳእ። ኣሎራ ተዘይደሊኻ ኣይደለኽን። ቻው። ፍኒቶ። ኣነ ተባዕታይ ዴቲን ኣውጺኻ፣ በስመ ኣብ። ቀመም ዘለዋ ሻሂ ኣስቲኻ፣ ኣድሪርካ፣ ኣዕሊልካ። እሺ ኣሕዋት፣ እዛ ቪድዮ ከም ዝረእኹማ ኢኹም ትስማዕምዑሉ ዲኹም? ብፍላይ ድማ ወዳት ኣሕዋተይ እዛ ነገር ከመይ ትርእይዋ? ማለት ዴት የብሉ፣ ገለ የብሉ፣ ሻሂ የብሉ፣ ቅመም የብሉ፣ ገለ የብሉ ሲ ምስታይ ጥራሕ። ገዛ ወይ መኪና ክትገዝእ ክትደራደር ከለኻ ነዚ ሜላ ተጠቐመሉ። ዝሓሸ ዋጋ ንምርካብ ክሕግዘካ እዩ። 50 ሴንት Hustle Harder Hustle Smarter ኣብ ዝብል መጽሓፉ ከምዚ ይብል፣ ንስራሕ ምስ ዓበይቲ ንግዲ ሰባት ክራኸብ ከለኹ ደጋጊመ ሓደ ነገር ኣስተብሂለ እየ። ኩሉ ግዜ ነዚ ውዕል ክትስማዕማዕ ከለኻ ክሳብ ክንደይ ዕድለኛ ምዃንካ ይነግሩኻ። ድሕሪኡ ገጽካ ይጥምቱ፣ ቋንቋ ኣካላትካ የጽንዑ፣ ፈሊጦም ስቕ ይብሉ። ብዙሓት ካባና ብዘይፍላጥ ከም ዝተስማዕማዕና ምልክት ነርእዮም። ፍሽኽ ንብል ወይ ንሸበድበድ ንብል ወይ ርእስና ንንቕንቕ። ብድሕሪ እዚ ክትምልሶ ከቢድ እዩ። ኣብ መጻወድያኦም የእትዩኻ። ስለዚ ኩሉ ግዜ ተጠንቀቕ። ክትዘራረብ ከለኻ ነቲ ዝዛረብ ዘሎ ሰብ ኣጸቢቕካ ስምዓዮ። ኣብ ዓይኖም ረኣዮም። ግን ዝኾነ ምልክት ምስምዕማዕ ፈጺምካ ኣይተርኢ። እቲ ዝብልዎ ዘለዉ ምቾት እንተዘይሂቡካ እውን ከንፈርካ ኣይተንቀሳቕስ፣ ርእስኻ ኣይትነቕንቕ። ኣብ ዓይኖም እናጠመትካ ጥራይ ስምዓዮም። ክደናገሩ እዮም። ከእምኑኻ ዝያዳ ክጽዕሩ እዮም። ዝሓሸ ዋጋ ከቕርቡልካ እዮም። ነቲ ዘቕረብዎ ክቃወሙ ክትዕዘብ ኢኻ። መብዛሕትኡ ግዜ ኣብ ድርድር ዝዕወት እቲ ንምኻድ ድሉው ዝኾነ ጥራሕ እዩ። ስለዚ ክትስማዕምዑ ኣይትጓየዩ። ነጥብኻ ምስ ኣቕረብካ መልሶም ተርኢ። ብዙሕ ኣይትገደስ። እንተዘይተስማዕሚዕኩም ገዲፈኩም ክኸድ ድሉው እየ ኢልኩም ንገርዎም። ሽዑ ከይፈተዉ ናብቲ ናትካ ኣማራጺ ክመጹ እዮም። ምሳኻ ክስማዕምዑ እዮም። ሽዑ እዛ ቪድዮ ከም ዝረእኹማ ኢኹም፣ ገዛ ወይ መኪና ክንገዝእ ንኸድ ከለና ኣብ ካልእ ይሰርሐኒ እዚ፣ ኣብ ሽጉርቲ፣ ኣብ ኮሚደረ ገለ ከምዚ ከይትገብሩ ሕደጉ። ኣብ ገዛ መኪና ክኾን ከሎ ግን ዝብሉና ዘለዉ ምስማዕ ብደንቢ ዓይኒ ዓይኖም እናረኣኻ ምስማዕ። ግን ኣሕዋት ኣብዛ ናይ ጉዳይ ሜሮን ዘልዕላ ሓሳብ ሲ ኣዋልድ ኣሕዋትና ይቃወሙ እየን መስለኒ እዚ ነገር ሲ። እስቲ እዛ ሓፍትና ንስማዕ። ስምዑ እንዶ ወዳት፣ ኣዋልድ ተጸጋዕሞ ሓንቲ ግዛ፣ ሓንቲ በዓልቲ ቤትኩም ወይ ዓርክኹም ነብሰይ ይሕጸብ ኣለኹ ተያትኩም፣ ብዘይ ብኣይ ከመይ ጌርኪ ወሪዱልኪ? ገዛ ኽራይ ክኸፍል ይኸይድ ኣለኹ ተይላትካ፣ ወይ ኣስቤዛ ከምጽእ ይኸይድ ኣለኹ ተይላትካ፣ ወይ ቆልዓ ከውጽእ ይኸይድ ኣለኹ ተይላትካ፣ ወይ ገዛ ይውልውል ኣለኹ ተይላትካ፣ ወይ ጸብሒ ይሰርሕ ኣለኹ ተይላትካ፣ ብዘይ ብኣይ ትብላ ዶ? ያ፣ ተተሓሒዝና ኣለና። እሺ፣ እዛ ቪድዮ ከም ዝሰማዕኹማ ኢኹም፣ ኣነ ምስዛ ሓፍትና ይስማዕማዕ እየ። ማለት ብፍላይ ወዳት ኣሕዋተይ ሲ ኣብቲኣ ጥራሕ ትኾን ከላ ብዘይ ብኣይ ኣይትበሉ። ግደፉ፣ ነስተኻኽል። ኣብ ኩሉ ብዘይ ብኣይ ንበል። ዋላ ናብ ገለ ትኸይድ፣ ብዘይ ብኣይ ናበይ ትኸይድ? እሺ ኣሕዋት፣ እስኪ ኣብዚ ምቕጻል ድማ ናብዚ ማሕበራዊ ሚድያ ሓደሽን መዘራረብትን ዘለዉ ነገራት ክወስደኩም። እስኪ ብዚ ቪድዮ እዚ ንጀምር። እሺ ኣሕዋት፣ ካብዚ ምቕጻል ንሪኦ ቪድዮ ማለት እዩ፣ እንዳ ገሬ እሙን ቤታ ሃይላይ ጠኒሳ ኣላ። እስቲ እዚ ቪድዮ ንሪኦ ብሓደ። ሰናይ፣ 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 ሰናይ ገይሩለይ ንዓይ። ሰናይ፣ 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 ሰናይ ገይሩለይ ንዓይ። ሰናይ ገይሩለይ ንዓይ መድሓኒየይ። ሰናይ ገይሩለይ ንዓይ መድሓኒየይ። ጽቡቕ፣ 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 ጽቡቕ ገይሩለይ ንዓይ። ጽቡቕ፣ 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 ጽቡቕ ገይሩለይ ንዓይ። እሺ ኣሕዋት፣ እዚ ቪድዮ ከም ዝረእኹሞ ኢኹም፣ ቤታ ሃይላይ ኣብ ጥንሲ እያ ዘላ። እንዲሁም ኣብ ጥንሲ ጥራሕ ኣይኮነን፣ ክትወልድ ተቓሪባ ኣላ። ዝኾነ ኮይኑ ንቤታ ሃይላይ እንታይ ዝበሃል ነበረ? ማርያም ብሰላም ትገላግልኺ። ከምኡ ድዩ ዝበሃል? ማርያም ብሰላም ትገላግልኺ ክብል ይደሊ። እሺ ኣሕዋት፣ ኣብ ሳይዶና ኣሎ። ካብ ሓዋ ብዓመፅ ወሊዳ ኣብ ሆስፒታል ዝሓደገቶ ተረኺባ። እሺ። እዚኣ ኣነ ናብ ጸበል ከይደ ሓወይ ኢለ ምስ ሓወይ እናኸድኩ እንዳሃለኹ ደፊርኒ፣ ተደፊረ እየ ኢለ ምስ ማንም ሰብ ኣይተዛረብኩን። ሕክምና ከይደ ክሰዳ ኢለ ኣይስደድን ኢሎም ኣብዮምኒ። ገዚፉ እዩ ገለ ገለ ኢሎምኒ። ሽዑ ኣነ ካብቲ ዓዲ ለቒቐ ናብ ካሊእ ዓዲ ከይደ፣ ካሊእ ዓዲ ጸኒሐ። ምኽንያቱ ሓደ ቆልዓ እኒኤኒ፣ ካብኡ ጽግምቲ እየ፣ ሳልሳይ ካብ ሓወይ ስለ ዝኾነ ሓሪቐን ጉህየን ለቒቐ ጸኒሐ። ብዙሕ ተጸጊመ እየ፣ ብዙሕ ተሸጊረ እየ። ግን ኣብቲ መጠረሽኡ እታ ቆልዓ ናብዚ ዓቢ ክትከይድ እያ ዝበሃል ተስፋ ገይረ እየ ጸኒሐ። ካብኡ መጠረሽኡ ግን ኣነ ከብደይ ኣዊኒ ተወሊዳ ከም ምላድ ወሊደያ። ምስ ተወለደት ከብጽሑለይ ክወስድዋ ሰብ ምስ ጸውዑ ዓመት 2 ዓመት ምስ ጸንሐት ክወስዳ እየ ኢለዮም። ከምኡ ኢለ ምስ ተዛረብኩዎም ከዓ ክቕበሉኒ ኣይከኣሉን። ኣነ ከብደይ ኣዊኒ ወሊደያ ስለ ዝኾንኩ እየ እምበር ንሳቶም ኣይፈተውዎን እቲ ዘረባ። ሒዝክያ ኺዲ ኢሎምኒ። ዓብዪ ሽግር ስለ ዘለኒ ድማ ክወስዳ ኣይከኣልኩን። ብዙሕ መዓልቲ ደቂሰ። ብዙሕ መዓልቲ ደቂሰ ድማ ጸባ ምስ ወዳእኹ፣ ዝወሃብ ምስ ወዳእኹ ኣይንወጻኹን ነይረ። ጸባ ወዲኤ ምስ ወዳእኹ ወጺኤ ይህዋ ክህዋ ምእንቲ ክሰድዋ ምእንቲ እውን ኢለ ገዲፈያ ኸይደ። ካልእ ሰብ ንኽህበልኪ ዶ? እዋ፣ እዋ፣ ገዲፈ። ምኽንያት መግደፊኺ እንታይ እዩ? ጸባ ወዲኤ። ክሰድዋ፣ ንክስካብ ዝሰድዋ ንሓቕፋ እየ ክሰዳ ከለኹ ግን ክሪኦ፣ እቲ ዝወስዳ ሰብ እውን ክሪኦ፣ ምስ ዓበየት እውን ክወስዳ ክሪኣ ክጥይቓ እየ እምበር ከርሰይ ኣዊኒ እዩ። ጠፊኣ ክትከይድስ ኣይደለኽዋን ጥራሽ። ካብኡ ግን ንሶም እቲ ዘረባ ንሱ ምስ ኣስማዕኽዎም ግን ንዓይ በቃ ንሕና ክንእሰር ኢና፣ ንሕና ክንተሓዝ ኢና፣ ንዓና ኣይትእስርናን ሒዝኪ ኪዲ ጓልኪ ኢሎምኒ። ብዙሕ ጭንቕንቕ ገይረ። ንባዕሉ ማሕደር ገዛ እውን የብለይን። ሽዑ ንሱ እቲ ሽግር ንሱ ኣብ ርእሰይ ስለ ዝኾነ ማንም ሰብ ከውርዶ። እሺ ኣሕዋት፣ እዚ ቪድዮ ከም ዝሰማዕኩሞ ኢኹም። ማለት ብጣዕሚ ዘሕዝን። ካብ ሓዋ እያ ብዓመፅ ወሊዳታ፣ ካብኡ ንእሽተይ ጥው ኣቢላ ገለ መለ ንእሽተይ ምስኣ ኣፅኒሓ እያ ኣብ ሆስፒታል ገዲፋታ ከይዳ። ናይ ጓል ፀገም ብጣዕሚ ዘሕዝን፣ ብጣዕሚ። ብቻ ዝኾነ ኮይኑ ነዛ ሓፍትና ኣምላኽ ምሳኺ ይኹን ክብላ ይደሊ። ናይ ሰይጣን ተንኮል ማዕረ ክንደይ ይመስለኩም? ኣብነት ክህበኩም እየ። ንኣብነት ኣብ መንፈሳዊ ህይወት ዘለዉ ዋላ ዘየለዉ ይኹኑ መሓዙት ወድን ጓልን ኣለዉ። እዞም ወድን ጓልን መሓዙት ጽቡቕ ርክብ ኣለዎም፣ መዓልታዊ ይራኸቡ፣ የዕልሉ፣ ጽቡቕ ቅርርብ ኣለዎም። ክሳብ ብሓንሳብ ምሕዳር ኣብ ሓደ ዓራት ዘይኮነ ብሓንሳብ ምሕዳር ኣብ ሓደ ገዛ ይበጽሑ። ሰይጣን እዚ ኩሉ ክኸውን እንከሎ ፈጺሙ ናብ ጥቕኦም ኣይቀርብን እዩ። ሽዑ ንሶም ኣብ ነብሶም ርእሰ ተኣማንነት የጥርዩ። ኦኬ፣ ንሕና ነብስና ኮንትሮል ክንገብር ንኽእል ኢና፣ ኣብቲ መንፈሳዊ ህይወት ክሳብ ዘለና ኸኣ ዋላ ሓንቲ ጸገም የብሉን ዝብል ርእሰ ተኣማንነት የጥርዩ። ዋላ ኣብ መንፈሳዊ ህይወት ዘየለዉ ከምዚ ዓይነት ርእሰ ተኣማንነት የጥርዩ እዮም። ምኽንያቱ ሰይጣን ጠቕላላ ካብኦም ይርሕቕ እዩ። ሽዑ እንታይ ይገብር መስለኩም? ከምዚ ኣድብዩ ዝጸንሕ ኣንበሳ ሓደ መዓልቲ ክልቲኦም ብምሸት ኣብ ሓደ ገዛ ከም ዝራኸቡ ይገብሮ። ሽዑ ኣለዉ ዝበሃሉ ኣጋንንቲ ኣኪቡ ናብቲ ወድን ናብታ ጓልን ጉያ ይኸውን ሽዑ ስርሑ። እዞም ወድን ጓልን ቅድሚ ሕጂ ተሰሚዕዎም ዘይፈልጥ ስምዒት ክቆጻጸርዎ ክሳብ ዘይክእሉ የስክሮም፣ ብስምዒት የስክሮም። ቅድሚ ሕጂ እኮ ብሓንሳብ ክሓድሩ፣ ብሓንሳብ ክጻወቱ፣ ብሓንሳብ ከዕልሉ ርእሰ ተኣማንነቶም ሙሉእ እዩ። ሙሉእ ጥራይ ዘይኮነ ዋላ ሓንቲ ዘፍርሖም ዘስግኦም ነገር እውን ዝለዓዓሎም ስምዒት እኮ ኣይነበረን ጠቕላላ። ሰይጣን ግን ኣብዛ መዓልቲ እዚኣ ኣድብዩ ጸኒሑ ኣለዉ ዝበሃሉ ጸላኢ፣ ኣለዉ ዝበሃሉ ሰራዊት ኣኽቲቱ ኣብ ልዕሊኦም ይሰፍር። እዞም ሰባት እዚኣቶም ቅድሚ ሕጂ ተሰሚዕዎም ዘይፈልጥ ስምዒት ይመጾም። ሽዑ ምቁጽጻር ይስእንዎ። ቅድሚ ሕጂ ነብሶም እዮም ዝኣምኑ ነይሮም። ለካ ሰይጣን ኣድብዩ እዩ ጸኒሑ። ሓደ ግዜ ከምኡ ይገብረና እዩ። ነስተውዕለሉ ዶ? ብፍላይ ሓጢኣት ክንደጋግም ከለና ሕርቕ ንብል ኢና፣ ምስ ነብስና ንበኣስ ኢና። ድሕሪ ሕጂ ከምዚኣ ትበሃል ተገይረ ኣይኣነን እየ፣ ወይ ከዓ ድሕሪ ሕጂ ንኮ ቀትሪ ምሸት ብግቡእ ጸሎት ክገብር ኣለኒ ኢልና ምስ ነብስና መብጽዓ ንኣቱ። ሽዑ ሰይጣን ጠቕላላ ኣይቀርበናን እዩ። ምኽንያቱ ብሓይሊ ኢና ተሲእና ዘለና። ሽዑ ክዋጋኣና ተመጺኡ ጎዲእና ከም ንሰዶ ወይ ኣውዲቕና ከም ንሰዶ ጽቡቕ ገይሩ ይፈልጥ እዩ። ስለዚ ርሕቕ እብል። ንኸይድ፣ ንቃለስ፣ ንቃለስ። ሽዑ ገለ ነገር ሃንደበት ዘይሓሰብናዮ ጉዳይ ወይ ቢዚ ዝገብር ጉዳይ ይፈጥረልና። ሽዑ ልዕሊ መጠን ንደክም ምሽ? ዋእ፣ ሎማዓንቲ ደኣ ደኺምካ ኣለኻ፣ ሱቕ ኢልካ ደቅስ። ሓላይ እዩ ዝመስል። ሎማዓንቲ ደኣ ደኺምካ ኣለኻ፣ ሱቕ ኢልካ ደቅስ፣ ደሓን ጽባሕ ዋላ ኣገዳሲ ተኾይኑ ሎማዓንቲ ዝሰገርካዮን ናይ ጽባሕን ጌርካ ጽቡቕ ጌርካ ጸሎት ትገብር ይብለካ። ኦኬ፣ ጽባሕ ከምኡ ክገብር እየ። ልክዕ ክትስእ ከለኻ ሽዑ ከምዚ ዘይበሃል ጽዕነት ይጽዕነካ። ካብቲ ዓራት ክትስእ ስልችው ይብለካ። ብፍላይ ከምዚ ከማይ ተኾንካ ሽዑ ኣብ ዓራትካ ኮንካ ሞባይል ክትጥውቕ ትጅምር ማለት እዩ። ሞባይል ተጠዊቕካ ሰዓት ትኸይድ፣ ትኸይድ፣ ደሓን ቁርሲ ክቆርስ፣ ምሳሕ ክምሳሕ እንዳበለ። ስለዚ ናይ ሰይጣን ተንኮል ማዕረ ክንደይ ክፉእ ምዃኑ ህድእ ኢልና ክነስተውዕለሉ ብጣዕሚ ኣገዳሲ መስለኒ። እሺ ኣሕዋት፣ እዛ ቪድዮ ከም ዝሰማዕናያ እያ ማለት ብጣዕሚ ደስ ዝብል ቪድዮ እያ። ዝኾነ ሰብ ሼር ገይርለይ ከም ዝተማሃርናላ ተስፋ ይገብር። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረእኹም ሰባት ተሃሊኹም ቅርብ በሉ፣ ቅርብ፣ እስኻ ውፅና፣ እስኻ ቅርብ በለይ። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩንለይ። ይመችኹም።